ኣብ ኩሉ ኩርና ዓለም ትነብሩ ናይ ዩቲዩብ ተከታተልቲ ከመይ ትኾኑ ንሎም መዓንቲ ሒዘልኩም መጽእ ዘለኹ ኣርእስቲ ክንፈልጦምን ክንጥንቀቆምን ዝግባአና 6 ናይ መርዛማ ሰባት ግብሪ ዝብል እዩ ስጋዕ መጨረሻ ንክትከታተሉ ብክብሪ ዕድም እዞም መርዛማ ወይ ኮላይ ናርሲስት ወይ ከዓ ቶክሲክ ዝበሃሉ ሰባት ብናይ ስነ አእምሮ ሓኻይም ሳይኮሎጂስታቱን ናይ አእምሮ ሽግር ከም ዘለዎም እዮም ዘቅርቦም ማለት እዩ ማለት እንታይ ዲስኦርደር ከም ዘለዎም ክፍታሕ ዝግብኦ ናይ አእምሮ ጥዕና ፀገም ከም ዘለዎም እዮም ዝዛረቡ ማለት እዩ ብሓፈሻ ከዓ ዘርእይዎ ባህሪ ክዛረቡ ከለው ማለት እንታይ ብክልተ መዳይም ዝገልጽዎም ብሓደ መዳይ እንታይ ብሰባት ክድነቁ ይደልዩ ማለት እዩ ሰባት ከድንቁዎም ክድመሙ በአቶም ይደልዩ ናይ ሰባት ትኩረት ክስሕቡ ይደልዩ ኩሉ ሰብ ብሰብ ክድነቅ ይደሊ እዩ ግን ናይዞም ናርሲስታት ግን ፍልይ ዘብሎ ነገር እንታይ ናይዞም መርዛማ ሰባት ግን ፍልይ ዘብሎ ነገር እንታይ ኣብ ደጋዊ ነገሮም ጥራሕዮም ምትዕርራይ ዝገብሩ ማለት እዩ ኣብ ውሽጦም ዘሎ ነገር ከይዕረዩ ኣብ ደጋዊ ነገሮም ብዝገብርዎ ምትዕርራይ ብሰባት ክድነቁ ይደልዩ ማለት እዩ እዚ ሓደ መግለፂ እዩ ዓብይ ዝኾነ ኣቴንሽን ይደልዩ ማለት እዩ ብካልእ መዳይ ከዓ እንታዮም ድሌታቶም ንኸማልኡ ኣብ ሰባት ናይ ምምርኳስ ሽግር ዘለዎም ዓይነት ሰባት እዮም ድሌታቶም ንኣሽቱ ድሌታቶም ከይተረፈ ንህይወቶም ባዕሎም ሓላፍነት ኣይወስዱን እዮም ከም ዝግበረለይ ከም ዝኾነለይ ምባል ንሰብ ምቁፅፃር ይደልዩ ማለት እዩ ስለዚ ድሌታቶም ንኸማልኡ ንሰባት እንዳሓሰቡ እንዳታለሉ ንሰባት እንዳጨነቁ ከምኡውን ንሰባት ናብ ስቃይ የእትውዎም ማለት እዩ ስለዚ ንሰባት ናብ ስቃይ የእትዮም ናቶም ድሌታቶም ንኽማላእ ዝገብሩ ምንም ዓይነት ናይ ምሕዛን ኩነታት ዘይረኣዮም ዓይነት ሰባት እዮም ናርሲስት ወይ ኮላይ መርዛማ ሰባት ዝበሃሉ ሰባት እዮም ስለዚ እዞም ከምዚኦም ዓይነት ሰባት ኣብ ዙርያና ዘለው ሰባት እዮም ማለት ሓለቃና ክኸውን ይኽእል እዩ ዘስርሐና ሰብ ወይ ኣብ ሓዳር ውሽጢ ወይ ሰበይትካ ክትከውን ትኽእል እያ ሰብኣይ ክኸውን ይኽእል እዩ ኣብ ቤተሰብ ውሽጢ እውን ናርሲስት ወይ ኮላይ መርዛማ ሰብ ክህሉ ይኽእል እዩ ስለዚ ህይወትና ምስ ከምዚኦም ዓይነት ሰባት ክንነብር ከለና ክንጥንቅቆምን ክንፈልጦምን ኣለና ቀዳማይ ናይ መርዛማ ሰባት ግብሪ ዝበሃል እንታይ እዩ ናይ ሰብ ሓይልን ጉልበትን ብነፃ ዝጥቀሙ ዓይነት ሰባት እዮም እንዳታለሉ ዝጥቀሙ ማለት ዘ ኢነርጂ ቫምፓየርስ ዝበሃሉ ማለት ወይ ኮላይ ዘ ኢነርጂ ድሬነርስ ዝበሃሉ ዓይነት ሰባት እዮም እንታይ እዮም ዝገብሩ ማለት እዩ ንሰብ እንዳዳናገሩ ንሰብ ካብ መስመሩ እንዳውፅኡ እንዳጨነቁ ናይቲ ሰብ ጉልበት ብነፃ ክጥቀሙ ዝፅዕሩ ዓይነት ሰባት እዮም ማለት እዩ ነቲ ሰብ እናኣስዎ ጉልበቱ ግን ይጥቀሙሉ ምክንያቱ ንሳቶም እንታይ እዮም ዝገብሩ ሓላፍነቶም ብባዕሎም ክዋፅኡ ስለ ዘይደልዩ ኩሉ ግዜ እንታይ ዓይነት ኣማራፂ ዝወስዱ ዓይነት ሰባት እዮም ናይ ሰብ ጉልበት እንዳበዝበዙ ዝነብሩ ዓይነት ሰባት እዮም ካልእ ከዓ እንታይ እዮም መርዛማ ሰባት ዝግለፅሉ መንገዲ እንታይ እዮም ናይ ሓሶት ኣመስገንቲ እዮም ናይ ሓሶት ኣመስገንቲ ክበሃሉ ከለው ዝኾነ ታርጌት ይሓስብሞ ፈሊጦም የመስግኑኻ ወይ ዝኾነ ሽልማት ይህቡኻ ድሕሪ እቲ ሽልማት ግን ካልእ ታርጌት ኣሎ ማለት ፈሊጦም ኣመስጊኖም ኣድኒቆምካ ንኽጥቀሙልካ ከምኡ ይገብሩ ማለት እዮም ስለዚ ካብ ልቢ ዘይተበገሰ ኣድናቆት ይቡኻ ካብ ልቢ ዘይተበገሰ ዘጠራጥር ቃላት ከድንቑኻ ከለዉ ብዘጠራጥር ቃላት ውሽጥኻ ይነግረካ እዩ ናይ ሓሶት ከም ዝኾነ ካብ ልቢ ከም ዘይተበገሰ ውሽጥኻ ይነግረካ ማለት እዩ ግን ንሳቶም ከምዚ እንዳገበሩ ንሰባት ንኽጥቀሙሎም ወይ ኮላይ ንዓኣቶም ሓላፍነት ናይ ህይወቶም ከይወሰዱ ናብ ሰብ ህይወቶም ደርብዮም ንኽነብሩ እንታይ ይገብሩ ማለት እዮም ናይ ሓሶት የድንቑኻ ዝኾነ ሽልማት ይቡኻ የዳናግሩኻ ሽዑኡን ናቶም ናይ ህይወቶም ሓላፍነት ከዓ ናባኻ ይድርቢ ወይ ኮላይ ኣባኻ ተመርኪሶም ንኽነብሩ ዝጥቀምዎ ታርጌት እዩ ማለት እዩ ካልእ ከዓ ናይ መርዛማ ሰባት ግብሪ ዝበሃል እንታይ እዩ ፅልሙት ኣረኣእያ ዘለዎም ሰባት ዓይነት እዮም ማለት እዩ ፅልሙት ኣረኣእያ ክበሃል ከሎ እንታይ ከምዚ ፔሲሚስት ዝበሃሉ ዓይነት ሰባት ዝኾነ ነገር ምግባር ደሊኻ ዝኾነ ነገር ምጅማር ደሊኻ ንመርዛማ ሰባት እንድሕር ኣማኺርካዮም እንታይ ይብሉኻ ኣይከውንን እዩ ኣይሳኻዓን እዩ ክትከስር ኢኻ እስኻ ዓቕሚ የብልካን እስኻ ከምኡ ዓይነት ክእለት የብልካን ይብሉኻ ማለት እዩ እዚ ዝገብሩሉ ምክንያት ከዓ ንምንታይ እዩ ንሳቶም ጥራሕ ነፃ ኮይኖም ንኽነብሩ እስኻ ናብ መስመርካ ተኣቲኻ ክጥቀሙልካ ይክእሉን እዮም
እስኻናም ናይ ባዕልኻ ኣቕጣጫ ተኣቲኻ ከም ልቦም ክዝውሩኻ ኣይክእሉን እዩ እዚ ከዓ ንምቁፅፃር እሳቶም ጥራሕ ናይ ሰብ ትኩረት ንኽረኽቡ ንዓኻ ግን ኣይከኣልን እዩ ኣይከውንን እዩ ይብሉኻ ማለት እዩ ስለዚ ፅልሙት ኣረኣእያ ዘለዎም ዓይነት ሰባት እዮም መርዛማ ሰባት ማለት እዩ ካልእ ከዓ ኣብ መርዛማ ሰባት ዝረኣዩ ነገራት እንታይ መርዛማ ሰባት ዝገብርዎም ነገራት እንታይ ማለት እዩ ወቀስቲ እዮም ኩሉ ግዜ ንሰብ ኣብ ምውቃስ እዮም ዝርከቡ ማለት እዩ ሰብ ዝኾነ ነገር ይገብር እሳቶም ከዓ እንታይ ይገብሩ ማለት እዮም ነቲ ሰብ ዝገበሮ ነገር ምውቃስ ናይቲ ሰብ ውሳኔ ይወቅሱ የነዓዕቁ ማለት እዩ ስለዚ ዝኾነ ሰብ ምስኦም ዝነብር ሰብ ማለት እዩ ምስ መርዛማ ሰባት ዝነብር ሰብ ኩሉ ግዜ ካብ ዓላምኡ እንዳተዓንቀፈ ዝነብር ዝኾነ ሓድሽ ነገር ክጅምር ከሎ ስለ ዝወቅስዎ እዞም መርዛማ ሰባት ስለ ዝወቅስዎ እንታይ ይኸውን እቲ ዝጀመሮ ነገር የቋርፅ ኪሳራ ይፈርሕ ዝኾነ ነገር ከይመፀኒ ዕንወት ከይመፀኒ እንዳበለ ዝጀመሮ ነገር እንዳቋረፀ ይኸይድ ማለት እዩ ስለዚ መርዛማ ሰባት ዝፍለጥሉ ካልእ ነገር እንታይ እዩ ወቀስቲኦም ናይ ሰብ ውሳነ ናይ ሰብ መንገዲ የነዓቁ የትሕቱ ከም ዘይጠቅም ወይ ኮላይ ከይድካ ምንም ውፅኢት ኣይተምፅን ኢኻ ዓይነት ይብሉኻ ሽዑ ኩሉ ግዜ እንታይ ትኸውን ንስኻ ብፍርሒ ተወሪርካ ትነብር ማለት እዩ ምስ መርዛማ ሰብ ክትነብር ከለኻ ኩሉ ግዜ ዝኾነ ነገር ከይመፀኒ እዚ ተጀመርኩ ከምዚ ነገር ከጋጥመኒ ምንም ኣብ ሂወት ሰርተይን ኮይና ንገብሮ ነገር የለን ልክዕቲ መንገዲ ምስ ጀመርናዮ ናብ ማዕራረናዮ ኢና ንኸይድ መርዛማ ሰባት ግን ኣይትጀምሮ እዮም ዝብሉኻ ኣይትጀምሮ እንድሕር ጀሚርካዮ ከምዚ ክሳራ ክመፀካ እዩ ወይ ይወቅሱኻ እንታይ ትገብር ሓሲብካዮ ክብሉኻ እውን ይኽእሉ ማለት እዩ ስለዚ ምስ መርዛማ ሰባት ክንነብር ከለና ኩሉ ግዜ እንዳወቀሱና እዮም ዝነብሩ ማለት እዩ ካልእ ከዓ ናይ መርዛማ ሰባት ግብሪ እንታይ እዩ ምትላል ማኒፑሌተር እዮም ማለት የታልሉ ይሕሱ የጭበርብሩ ማለት እዩ እዚ ዝገብሩሉ ምክንያት ንምንታይ እዩ ንዓኻ ንኽቋፃፀሩኻ ንኽጥቀሙልካ ማለት እዩ ናትካ ክሬዲት ንምውሳድ ከምዚ ይገብሩ ማለት እዩ ዝኾነ ሓልዮት ይመስሉ ፈተውትኻ ይመስሉ ግን እቲ ሓልዮት ካብ ልቢ ዝተለገሰ ይኮነን ሓሶት እዩ ማለት እዩ ምትላል እዩ ናትካ ሓገዝቲ ክመስሉ ይኽእሉ ግን ሓገዝትኻ ይኮኑን ንኽጥቀሙልካ ጥራሕ ግን ዝተፈላለየ ሲስተም ይጥቀሙ ማለት እዩ ሓልዮትኻ ፈተውትኻ ተንከባኸብትኻ ንዓኻ ፅቡቕ ነገር ዝሓስቡልካ ናይ ዓላማኻ ደገፍቲ መሲሎም ይቐርቡ ግን እቲ ሓቂ ክረአ ከሎ ግን እንታይ እዩ ከምኡ መሲሎም ዝቐርቡሉ ዘለዉ ምክንያት ንምንታይ እዩ ንዓኻ ንኽጥቀሙልካ ናቶም ኣገልጋሊ ንኽትከውን ብኣኻ ክመሓደሩ ከምዚ እንዳገበሩ ይነብሩ ማለት እዩ እንዳታለሉ ፈተውቲ ሓለይቲ መሲሎም ይነብሩ ዝተፈላለየ ናይ ሓሶት ቃል ናይ ምትላል ቃል እንዳተጠቀሙ ኣባኻ ተሞርኪሶም ዝነብሩ ዓይነት ሰባት እዮም መርዛማ ሰባት ማለት እዩ ካልእ ከዓ ኩሉ ግዜ ጉድኣት መሲሎም እዮም ዝቐርቡ ማለት እዩ ከም ጉድኣት ይኾኑ በቃ ተጎዲኤ ቪክቲም ፐርሰናሊቲ እዩ ዘለዎም ማለት እዩ ከምዚ ሂወት ከም ዝበደለቶም ሰባት ከም ዝበደልዎም ተጎዲኤ ተበዲለ ዝበሃል ቃላት እዮም ዝጥቀሙ ከምኡ ዝብሉሉ ምክንያት ንምንታይ እዩ ድሌታቶም ንኸማልኡ ሰባት ሓዚኖም ዝኾነ ነገር ክገብሩሎም ኣነ ሰኒፈ ዘይኮንኩስ ስለተጎዳእኹ እዩ እከለ ስለዝጎድአኒ እዩ ብከምዚ መንገዲ ስለተጎዳእኹ እዩ እንዳበሉ እዮም ዝቕፅሉ ሽዑ ተጎዲኤ ክብሉ ከለዉ ሰባት ከዓ እንታይ ይገብሩ ማለት እዩ ፍልይ ዝበለ እንክብካቤ ፍልይ ዝበለ ኣረኣእያ ይገብሩሎም እሳቶም ከዓ እቲ ፍልይ ዝበለ ኣረኣእያ ምስ ረኸቡ ድሌታቶም ንኸማልኡ ይጥቀምሉ ማለት እዩ ብትክክል ግን እንድሕር ተራእዩ ካብ ሰብ ንላዕሊ በደል ዝበፅሖም ሰባት ኣይኮኑን ግን ከምኡ እናበሉ እንዳሳበቡ ድሌታቶም ንኸማልኡ ወይ ሓሚመ ክብሉ ይኽእሉ ወይ ከምዚ ኢሉ ዝኾነ ሕማቕ ነገር ኣጋጢምኒ ዝኾነ ዘሰንብድ ነገር ኣጋጢምኒ እንዳበሉ እንዳታለሉ ኣብ ሰባት ዘሕዝን ታሪክ እንዳፈጠሩ ይነብሩ ማለት እዩ ሽዑ ሰብ ከዓ እንታይ ይገብሮም ክረድኦም ኢሉ ይፅጋዕ ክረድኦም ኢሉ ኣብ ዝተፀግዐ ግዜ ነቲ ሰብ ብዝበለፀ ንኽጥቀሙሉ ይኽእሉ ማለት እዩ ስለዚ እዚ ንሰብ ንኽጥቀሙሉ ዝጥቀምዎ ሜላ እምበር ብትክክል ካብ ሰብ ንላዕሊ ኣብ ሰብ ዘየለ በደል ስለ ዝበፅሖም ኣይኮነን ግን ከምዚ እንዳገበሩ ንሰባት እንዳታለሉ ይጥቀሙሉ ጉልበቱ ረሃፁ ኣእምርኡ ሞራሉ
እንዳተጠቀሙን ሓላፍነት ናይ ህይወቶም ናብቲ ሰብ ሂቦም ዝነብሩ ዓይነት ሰባት እዮም መርዛማ ሰባት ማለት እዩ። ስለዚ እዞም አቀዲመ ዝጠቀስኩልኩም 6 ናይ መርዛማ ሰባት ግብሪ ክንጥንቅቆም ዝግባአና ክንፈልጦም ዝግባአና ናብ ዝኸፍአ ደረጃ ከይወደቕና ከለና ክንጥንቅቆም ዝግባአና ነገራት እዮም። ስለዚ ንኸምኡ ነገር ክሕግዘኩም ይኽእል ኢለ ዘቕረብክዎ ቪድዮ እዩ። ኣብ ቀጻላይ መደበይ ከዓ ምስ መርዛማ ሰባት ክንነብር ከለና ናይ ግድን ሲስተም የድልየና እዩ። በብመዓልቱ የጋጥሙና እዮም ኣብ ዙርያና እዮም ዘለው። ስለዚ እንታይ ዓይነት ሲስተም ክንክተል ኣለና ዝብል ቪድዮ ከቕርበልኩም እዩ ቀጻላይ ማለት እዩ። ሎማዓንቲ ብዘቕረብክዎ ቪድዮ ዘለኩም ሓሳብ ኣብ ኮሜንት ኣቐምጡለይ። ላይክ ሼር ምግባር ከይትርስዑ። ሓደሽቲ ዝኾንኩም ናይ መደበይ ተኸታተልቲ ሰብስክራይብ ክትገብሩ ብኽብሪ ይዕድም። ሰላም ኩኑ።